ካብ መሃብ ድሕር ኣይትበል ምናልባት ንኸይትብ ዝገብረካ ብዙሕ ኩነታት ዋላ እንተሃለወ ካባኻ ግን ኣይጉደል ስለ ዝሃብካ ዝጎድለካ ክመስለካ ይኽእል ይኸውን ግን ዝሃበ ኣይከሓድን እዩ ምናልባት እቲ ዝሃብካዮ ሰብ ዘይክምልሰልካን እኳ ደኣ ብሕማቕ መንገዲ ክኽሕደካን ይኽእል ይኸውን እዩ ግን ሓደ ክትግንዘቦ ዘለካ ነገር ሃቡ ክወሃወኩም ናይ ፈጣሪ ሕጊ ደኣ እምበር ናይ ሰባት ኣይኮነን ስለዚ ከም ዝሃብካ ዝርእካ ዘሎ ፈጣሪ ከም ዝምልሰልካ ኣይትጠራጠር እቲ ብእምነት ዝሃብካዮ ሰብ ዋላ ኣይመልሰልካ ዋላ እውን ይኽሓድካ ዝሃብካዮ ስለ ዘይመለሰልካን ስለ ዝኽሓደካን ምባል ገዲፍካ መሃብካ ጥራይ ትርኢ እንተኾንካ ፈጣሪ ባዕሉ ክወሓሰካን ብሰፊሕ ኢዱ ክልግሰልካን እዩ ካባኻ ኣይጉደል ጥራይ እምበር እቲ ሂቡ ዘይጎድሉ ፈጣሪ ከም ዘሎ ኣይትረስእ